እዚ ኣገልግሎት ድምፂ ሰላምና እዩ። ኣገልግሎት ሬድዮ ሰላምና ኩሉ ግዜ ምሸት ካብ 8 ፍርዓን ክሳዕ 9 ብ31 ሓፂር ማዕበል ይፍኖ። ሕጂ መንእሰይን ሂወቱን ዝብል መደብ ሒዝና ቐሪብና ኣሎና። ኣብ ርሑቕን ኣብ ቀረባን ኮንኩም ንመደባትና እትከታተሉ ፍቑራት ሰማዕትና ሰላም፣ እግዚኣብሔር ኣምላኽ ምስ ኩልኻትኩም ይኹን። መፅሓፍ ቅዱስና ብፍላይ ከዓ መልእኽቲ ያዕቆብ ብዛዕባ ልሳን ዕሙቕ ብዝበለ ትምህርቲ ኣስፊርልና ኣሎ። ሓውና ኣለም ሰገድ ከዓ እቲ ካብ ኣፍና ዝወፅእ ቃል ወይ ከዓ ልሳን ጥቕሙን ጉድኣቱን ከብርሃልና ተዳልዩሎ። ድሕሪ መዝሙር ንከታተሎ። ልዕልዕሊልካ ኣብ ሰማይ ሰንቲንካ ኣብ ኩሉ ትገስብ ብሓይሊ ግርማኻ ሽብሽባብ ቅድሜኻ ጎይታ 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 ሽብሽባብ ቅድሜኻ ጎይታ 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 ስራሕካ ዘይምርመር ብኢድ ሰብ ዘይቁፅር ኣእምሮ ዘይበጽሖ ቃላት ሰብ ኣይገልጾ ሽብሽባብ ቅድሜኻ ጎይታ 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 ሽብሽባብ ቅድሜኻ ጎይታ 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 ኣነሳይ ዕሰብ ኣብቲ ማዕዶ ኮይነ የሱስ ዝኸብረሉ ቦታ ኣብኡ ይድራሻዊ ኣነሳይ ዕሰብ ዶ ኮይነ የሱስ ዝኸብረሉ ቦታ ኣብኡ ይድራሻዊ እልልታ በላይ እልልታ በላይ እልልታ በላለይ እልልታ በላለይ እልልታ በላለይ እልልታ በላለይ እልልታ በላለይ እልልታ በላለይ ጎይታ በለይ ሰላም ኣምላኽ ምሳኻትኩም ይኹን ተኸታተልቲ ሬድዮ ሰላምና። ኣነ ኣለም ሰገድ ሓውኩም እየ። ሎም መዓልቲ ሒዘልኩም መፅእ ዘለኹ ኣርእስቲ ብዛዕባ ልሳን ክኸውን እዩ። ልሳን ወይ ድማ እቲ ካብ ኣፍና ዝወፅእ ቃል ኣብ መፅሓፍ ቅዱስ እንድሕር ኢና ብፍላይ ኣብ ምሳሌ 18:20 እንድሕር ኢና ከብዲ ሰብ ካብ ፍረኣፉ ይፀግብ፣ ካብ እቶት ከናፍሮካ ይፀግብ፣ ሞትን ሂወትን ኣብ ስልጣን መልሓስ እዩ፣ እቲ ዘፍቅራ ከዓ ፍሪኣ ክበልዕ ይብል። ኣብዚ እንድሕር ኢና ኣብቲ ላዕለዋይ ክፋል ናይቲ ፅሑፍ ከብዲ ሰብ ኢሉ ኣሎ ካብ ፍረኣፉ ይፀግብ፣ ካብ እቶት ከናፍሮካ ይፀግብ ኢሉ። ስለዚ ካብቲ ካብ ኣፉ ዝወፅእ ቃል ወይ ድማ ካብቲ ዝብሎ ነገር ንውሽጡ ክጠቕሞ ወይ ክጎዶ ይኽእል እዩ። ከምኡ ድማኒ ኣብቲ ካልእ እንተሪእና ድማ ሞትን ሂወትን ኣብ ስልጣን መልሓስ እዩ፣ እቲ ዘፍቅራ ከዓ ፍሪኣ ክበልዕ ኢሉ። ስለዚ በቲ እተውፅእ ቃል እውን ኣብ ቅድሚ ኣምላኽ ፀብጻብ ክትህበሉ ምዃንካ ከዓኒ በቲ ሓደ ሸንኽ ምኽንያቱ እንድሕር ዳኣ ፅቡቕ ኮይኑ ፅቡቕ ነገር ከም ትረክብ፣ እንድሕር ዳኣ ክፉእ ኮይኑካ ውሽጢካ ዝወፅእ ድማ ክፉእ ነገር ከም ትረክብ። ስለዚ ሞትን ሂወትን ወይ ድማ ናብ ሂወት ክወስደካ ዝኽእል መገዲ በቲ ኣዘራርባኻን ኣባሃህላኻን፣ ናብ ሞት ክወስደካ ዝኽእል መገዲ ድማ በቲ ኣባሃህላን ኣዘራርባኻን ክኸውን ይኽእል እዩ። ከም ኣብነት እንተወሲድና ፈለማ ጎይታናን መድሓኒናን የሱስ ክርስቶስ ከም ናይ ግሊ መድሓኒና ጌርና ክንቅበሎ እንከለና ብፍላይ ኣብ ሮሜን እንድሕር ኢናዮ ትጥቕሲ ሰብ ብልቡ ኣሚኑ ከም ዝፀድቕ ብኣፉ መስኪሩ ድማ ከም ዝድሕን ይነግረና። ስለዚ ብልቡ ኣሚኑ ይፀድቕ ኢሉ
በአፉ መስኪሩ ወይ በአፉ ተዛሪቡ ድማኒ ከምዝድሕን ይዝነግረና ስለዚ ፈለማን ጎይታናን መድሓኒናን የሱስ ክርስቶስ ምስ ተቐበልና ንውሽጥና ምእንቲ መንፈስ ቅዱስ ክገዝኦ ክርስቶስ ኣብ ውሽጥና ክነብር ንሕና ክንኣምን ብልብናን ብኣፍና ድማ ክንምስክርን ወይ ድማ ነቲ ዝተባህለልና ቃል ብምባልን ናይ ዘለዓለም ሂወት ከም ዝረኸብና ንፈልጥ ኢና። ስለዚ ኣብ መፅሓፍ ቅዱስ ክንርኢ ከለና እዛ ንእሽተይ ትመስል ኣካል ግን ኣብ ሂወትናን ኣብ ሂወት ካልኦትን እንደገና ድማ ኣብ ቅድሚ ኣምላኽን ኣዝያ ወሳኒት ምዃና ክንፈልጥ ይግባኣና እዩ። ልብናን ልሳናን ክልቲኡ ዝምድና ኣለዎ። እቲ ኣብ ውሽጥና ዘሎ ኢና ንሕና ብከናፍርቐት ኣፍና እነውፅኦ። ስለዚ ኣብ መፅሓፍ ቅዱስ እንድሕርኢና ብፍላይ ኣብ ሉቃስ እንተርኢና ከምዚ ዝብል ቃል ኣሎ፣ ፅቡቕ ኦም ክፉእ ፍረ ዝፈሪ ወይስ ክፉእ ኦም ፅቡቕ ፍረ ዝፈሪ የልቦን እሞ ኩሉ ኦም ካብ ፍርኡ ይፍለጥ እዩ ሞ ኣብ እሾኽ በለስ ኣይረኣይን ኣብ ጨዓዊን ወይኒ ኣይቅንጠብን እዩ። ኣፍ ካብ ምልኣት ልብያ ትዛርብ እሞ እቲ ሕያዋይ ሰብ ካብቲ ፅቡቕ መዝገቡ ፅቡቕ የውፅእ፣ እቲ ክፉእ ድማ ካብቲ ክፉእ መዝገብ ልቡ ድማ ክፉእ የውፅእ ይብል። ስለዚ እቲ ኣብ ውሽጥና ዘሎይና ብኸናፍርና እነውፅኦ። ካብቲ ፅቡቕ መዝገብ ሰብ ክብል እንከሎ ካብቲ ብጎይታ ዝተለወጠ ልቢ፣ ካብቲ መንፈስ ቅዱስ ኣብ ውሽጡ ዝሓደረ ልቢ፣ ካብቲ ብዛዕባ ክርስቶስ ዝምስክር ሰብ ልቢ ፅቡቕ ነገር ክወፅእ ኢና ንፅበ። ፅቡቕ ነገር ክወፅእ ካብቲ ውሽጢ ሰብና ኢና እንፅበ። ካብቲ ብጎይታ ዝኣመነ ግን ምናልባሽ እዚ ነገር ዝንተወፀ ምንም ነገር ኣይኮነን። ምክንያቱ እቲ ምድሓን ዝበሃል ኣብ ውሽጢ ስለዘየለ፣ መንፈስ ቅዱስ ኣብ ልቡ ስለዘይገዘ፣ ስለዚ ንዓና ዝለወጠ ቃል ኣምላኽ ንውሽጥና ይለዊጥዎ፣ ንመንፈስና ይለዊጥዎ። ስለዚ ካብ ውሽጥና ክወፅእ ዘለዎ ፅቡቅ ቃል ከም ምዃኑ ቃል ኣምላኽ ዝነግረና ኣብ ማቴዎስ እንተርኢና ከምዚ ዝብል ቃል ኣሎ፣ ኦም ካብ ፍሪኢ ይፍለጥ እዩ እሞ ነቲ ፅቡቕ ኦም ፅቡቅ ግበርዎ ፍሪኡ ድማ ፅቡቅ እዩ፣ ወይስ ነቲ ኦም ክፉእ ግበርዎ ፍሪኡ ድማ ክፉእ እዩ። ምክንያቱ ወሳንነት ኣለካ ኣብ ሂወትካ ማለት እዩ። ፅቡቕ ነገር ክተክል፣ ፅቡቕ ነገር ክኸውን፣ ፅቡቕ ነገር ንክትዛረብ ወሳንነት ኣለዎ ኣብ ውሽጥኻ። እንድሕር ኣቲ ውሽጥኻ ክፉእ ኮይኑ ከዓ ክፉእ ነገር ከተውፅእ ከምኡ ዝብል ዘሎ፣ ፅቡቅ ግበርዎ ፅቡቅ ከውፅኡ፣ ክፉእ ግበርዎ ድማ ክፉእ። ምክንያቱ እቲ ድዘረእካዮ ወይ ትስኻ ትብሎ ነገር እዩ ንውሽጥኻ ክገዝእ ዝኽእል። ስለዚ እቲ ሕያዋይ ሰብ ካብቲ ፅቡቕ መዝገብ ልቡ ፅቡቕ የውፅእ፣ ክፉእ ሰብ ድማ ካብቲ ክፉእ መዝገብ ልቡ ክፉእ የውፅእ ይብል። ኣነ ግና ብዘረባኻ ኢኻ እትፅድቅ፣ ብዘረባኻ ኢኻ እትኩነን እሞ ሰብ ዝዛረቦ ዘበለ ዘይጠቅም ኩሉ ቃል ብመዓልቲ ፍርዲ ፀብፃብ ክህበል እብለኩም ኣለኹ ኢልዎ። ስለዚ ነቶም ተኣኪቦም ዝነበሩ ህዝቢ የሱስ ክርስቶስ እንታይ ይብሎም ኣሎ? በቲ እትዛረብዎ ዘለኹም ብፍላይ ከዓ ንፈሪሳውያን በቲ እትብልዎ ዘለኹም ቃል ኣብ መዓልቲ ፍርዲ ፀብፃብ ክትህብሉ ኢኹም። ስለዚ በቲ ካብ ፍረ ከናፍርና ወይ ካብ ውሽጥና ዝወፅእ ቃል ፀብፃብ ምሃብ ኣሎ እዩ ዝብለና ዘሎ ቃል ኣምላኽ። ስለዚ በቲ እንዛረቦ መልክዕ ከምቲ እነውፆ መልክዕ እቲ ቃላት እቲ ንህወትና ኣዝዩ ወሳኒ ወይ ድማ ኣዝዩ ገዛኢ ከም ምዃኑ ክንፈልጥ ፅቡቕ እዩ። ኣብ መፅሓፍ ቅዱስ ብፍላይ ኣብ ግብሪ ሃዋርያት እንድሕሪ ኢናዮም ኣብቲ ድሕሪ ተዓፂኦም ምፅንሖም መንፈስ ቅዱስ ምስ መልኦም ኣብ ምዕራፍ 2 ኣብ መበል 50 መዓልቲ ድማ ኩላቶም ሓቢሮም ብሓንሳ ነበሩ ይብለና። ብሓንሳ እንከለዉ ብድንገት ከኣኒ መንፈስ ቅዱስ ከም ብርቱዕ ህቦ ብላ ንፋስ ኣብ ኣታቶም ከም ዝወረደ ሞኒ ኣብኡ ተቐሚጦም ብላ ዝነበሩ ቤት ከም ዝመልአን ዝተማቓቐለ ልሳን ዝመስል ከም ተረኣየን ኣብ ልዕሊ ነብሶ ፈከቦም ካ ከም ዝተቐመጠን ኩሎም ድማ መንፈስ ቅዱስ ከም ዝመልኦምን መንፈስ ቅዱስ ክዛረቡ ከም ዝሃቦም ቃል ብካልእ ቋንቋታት ክዛረቡ ከም ዝጀመሩን ቃል ኣምላኽ ይነግረና። ስለዚ እቲ መንፈስ ቅዱስ ኣብ ውሽጦም ዝወረደ ኣብ ልዕሊኦም ዝወረደ ነቲ ቅድሚኦም ቅድሚ መንፈስ ቅዱስ ምውራዱ ዝነበረ ሂወቶም ብምሉእ እቲ ምክሓድ ይኹን ካልእ ዝተፈላለየ ነገር ደውፅዎ ዝነበሩ ካብ ቃሎም ብምሉእ ተሪፉ፣ ድሕሪ እዛ ሂወት እዚኣ ግን መንፈስ ቅዱስ ምስ መልኡ ግን ነቶም ኣብ ከባቢኦም ነቲ ሽዑ ተኣኪቡ ዝነበረ ህዝቢ ብምሉእ ክሰብኩ እንከለዉ በብዝፈልጥዎ ቃላት በብዝፈልጥዎ ቋንቋታት ክዛርብዎም እንከለዉ ዓብ ስራሕ ኣምላክ ከውሪ ከም ዝጀመሩ ብዛዕባ ክርስቶስ ነቲ ዝኸሓድዎ ክርስቶስ ነቲ ኣይንፈልጠን ኢና ዝበሉ በዓል ጴጥሮስ ኣብዚ ግን ብዓብ ሓይሊ ክሰብክዎ ከም ዝጀመሩ ብዓብ ሓይሊ ብዛዕባ ምድሓን የሱስ ክርስቶስ ክዛረቡ ከም ዝጀመሩ ቃል ኣምላኽ ይነግረና። እታ ብዙሕ ዝኸሓደት ልሳን ኣብዚ ግን ንክርስቶስ ክትእመኖ ክትጅምር እንከላ ኢና ቃል ኣምላኽ ዝነግረና እግዚኣብሔር ይባር። ስለዚ እግዚኣብሔር እቲ ዝሃበና መንፈስ እግዚኣብሔር መስገን ካብ ውሽጥና ክወፅእ ዘለዎ ነገር ድማኒ ካብኡ ዝተላዓለ ዝተለወጠ ቃል እግዚኣብሔር ይባር።
ንኣምላኽ ዘኽብር ንሰባት ዝባርኽ ንዓና ድማ ዝሃንፅ ቃል ካብ ሂወትና ክወፅእ እግዚኣብሔር ይደሊ። እግዚኣብሔር መስገን። ምክንያቱ እቲ ዝተዋህበና መንፈስ ቅዱስ እቲ ዝበስሐ ህያባት ናይ መንፈስ ቅዱስ ተርእናዮ ብቓላት ዝዛረብ እዩ። ብካልእ ቋንቋታት ምዝራብ ይኹን ቃል ፍልጠት ይኹን ቃል እምነት ይኹን ካልእ ዝተፈላለየ እቲ ትሽዓተ ህያባት ናይ መንፈስ ቅዱስ ኢልና እንዛረበሉ ኩሉ እቲ መብዛሕትኡ ብቓላትና እንዛረቦ ነገር እዩ። እግዚኣብሔር ባርኽ። ስለዚ የሱስ ክርስቶስ ካ ከምዚ ኢሉ ኣሎ፣ በታ ዳሕራይ ዓባይ መዓልቲ የሱስ ደው ኢሉ ጨደረ በለዊን ዝፀመ እንተሎ ናባይ ይምፃእ እሞ ይስተ ብኣይ ዝኣምን እቲ ፅሑፍ ከም ዝብሎ ካብ ከብዱ ሩባታት ማይ ህይወት ይውሕዝ እዩ። የሱስ ገና ስለዘይከበረ መንፈስ ቅዱስ ኣይወረደ ነበረ እሞ እዚ ብዛዕባ እቲ ብኡ ዝኣምን ክቕበልዎ ዘሎ መንፈስ ቅዱስ ይተዛረብ ይብለና። ስለዚ እቲ መንፈስ ቅዱስ ዝተቐበለ ሰብ፣ እቲ መንፈስ ቅዱስ ዝመልኦ ሰብ ካብ ከብዱ ሩባታት ማይ ህይወት ክውሕዝ እዩ ይብል ቃል ኣምላ። ስለዚ ካብ ከብድና ክውሕዝ ዘለዎ ሩባታት ማይ ህይወት እዩ። እዚ ንኣመንቲ ኣዝዩ ኣድላይ ዝኾነ ቃል እዩ። ስለዚ ካብ ውሽጥና እዚ ቃል ዝኾፅእ መብዛሕትኡ ግዜ ብልሳልና እንዛረቦ ቃል ንኻልእ ወይ ከዓ ንኣምላኽ ጥራሕ ዘይኮነ እቲ ቀዳማይ ተጎዳኣይ ገዛ ርእስና ኢና። በቲ እንዛረቦ ቃል በቲ እንብሎ ቃል እንጉዳእ ገዛ ርእስና ኢና። ኣብ ገዛ ርእስና ኢና ብዙሕ ነገራት እንገብር ማለት እዩ። እቲ ካብ ኣፍና ዝወፅእ ቃላት ስለዚ ወይ ንበረኸትና ወይ ንመርገምና ይኸውን፣ ወይ ንሞት ወይ ንህይወት ይኸውን፣ ወይ ንምህናፅ ወይ ንምፍራስ ድማ ይኸውን። ኣብ ያዕቆብ እንድሕርኢናዮ ብፍላይ ኣብቲ ሳልሳይ ምዕራፍ ካብ ቀዳማይ ቁፅሪ ኣትሒዙ ከምዚ ይብል፣ ኣሕዋቴ ዝገድድ ፍርዲ ከም ትቕበሉ ፈሊጥኩም፣ ብዙሓት መምሃራት ኣይትኹኑ። ኩላትና ብብዙሕ ነገር ንስሕት ኢና እሞ ሓደ ብቓል ዘይስሕት እንተሎ ንሱ ንብዘሎ ስጉኡ ክለጉም ዝከኣሎ ብቑዕ ሰብኣዩ ኢሉ ንብዘሎ ስጉኡ ክለጉም ዝከኣሎ ብቑዕ ሰብኣዩ መን እዩ? እቲ ብቓላቱ ዝጥንቀቕ ሰብ፣ እቲ ካብ ከናፍራት ኣፉ ዝወፅእ ቃል ዝጥንቀቐሉ ሰብ። ምክንያቱ ንብዘሎ ስጉኡ ክለጉም ዝኽእል ኣብ ቅድሚ ኣምላኽ ይኹን ኣብ ቅድሚ ሰባት ይኹን ኣብ ቅድሚ ኩሉ ብቑዕ ዝኾነ ሰብኣዩ ኢልዎሎ። ምክንያቱ ኣብቲ ሳልሳይ ቁፅሪ ከምዚ ትብላ ኣላ፣ እንሆ ኣብ ኣፍ ኣፍራስ ምእንቲ ክእዘዝና ኢልና ልጓም ንገብረሎም ኣሎና፣ ንብዘሎ ስጉኦም ብኢና እነቕንዖ። እነሆ መራኽብ ድማ ክንዲዚ ዓበይቲ ክንሰንሲ ብብርቱዕ ንፋስ እናተኸብከባ ናፍ መራሒ ዝደልዮ ብንእሽቶ ስካንየን ዝቃንዓ ኢሉ፣ ከምኡ ድማ ልሳን ንእሽቶ ኣካልያ እሞ ብዓብዩ ነገር ትምካሕ። ንእሽቶ ሓዊ ንክንደይ ዓብዪ ዱር ዘየንድድ! ልሳን ውን ሓውያ ዓለም ዓመፃያ፣ ልሳን ኣብ ማእከል ኣካላትና ሰፊራ ንብዘሎ ስጋ ተርክሶ ኣላ እዩ። ንብዘሎ ስጋኻ ተርክሶ፣ ንብዘሎ ሰላምካ ትጎፈ፣ ብመዓልቲ ምድሓን ዝተቐበልካዮ መንፈስ ቅዱስ ተጉህዮ። ስለዚ ልሳን ኣዝዩ ኣዝዩ ዓብ ጥቕሚ ዘሎ ኣብ ሂወትና እዩ። ስለዚ ወይ ተጎዳእቲ ወይ ድማ ተጠቀምቲ እንኸውን ካብ ልሳና ቀዳሞት ንሕና ኢና፣ ህይወትና እዩ። ምክንያቱ እቲ ኸናፍሩ ዝገትእ እግዚኣብሔር ባርኽ። ካብ ብዙሕ ክፉእ ነገር ከም ዝርሕቕ ቃል ኣምላኽ ተዛሪብሎ፣ እቲ መንፈሱ ዝገትእ ካብቲ እቲ መንፈሱ ዘይገትእ ከምታ ቅፅራ ዝፈረሰት ከተማ ኢልዎሎ። ስለዚ ሰላምካ ተፍርስ፣ ቀፅርኻ ተፍርስ፣ እቲ ኣብ ዙርያኻ ዝነበረ ፀጋ ኣምላኽ ኢኻ ተፍርስ ብልሳንካ ዝኣክል ማለት እዩ። ስለዚ ቀዳማይ ተጎዳኣይ ንስኻ ኢኻ ናይ ልሳንካ። ስለዚ ክንጥንቀቐሉ ዝግባኣና ነገር ተሎ ልሳን እዩ። ምክንያቱ ልሳን ንብዘሎ ስጋና ተርክሶ፣ ልሳና ኣዝዩ ክንጥንቀቐሉ ዘለናን ክንጥቀመሉ ዘለናን ክፍለ ኣካላት እዩ። ምክንያቱ ኣይንዛረብኒ ኢና ኣይንብል ኢና ክንዛረብ ኢና፣ ምክንያቱ ዝበዝሕ ኣገልግሎትና ብዘረባ ስለ ዝኾነ። ግን እንታይ ኢልና ኢና ክንዛረብ? ስለዚ ኣብ መፅሓፍ ቅዱስ ብቑዕ ሰብ ኣይልዎ ዘሎ ኣብቲ ኣቐዲምና ዝረኣናዮ ማለት እዩ፣ እቲ ልሳኑ ዝገትእ ሰብ ይልዎ ኣሎ። ክንጋገ ንኽእል ኢና፣ ግን ቀልጢፍና ድማ ክንሳሕ ንኽእል ኢና። ከም ናህና ወይ ድማ ከምቲ ናህና ባህሪ ሒዝና ክንከይዳ ይንኽእል ኢና። ልሳና ዘሸግረና ሰባት እንተርሕር ዝኣሊና ኮይና ንሱ ይኮነ ናህና፣ እቲ ኣብ ውሽጥና መሊእ ዘሎ መንፈስ ቅዱስ ይናህና። ስለዚ ካብቲ ውሽጥና ዝወፅእ ቃላት ንሱ ቃል ኣምላክ ክኸውን ይኽእል እዩ። እግዚኣብሔር ባር ቃል ኣምላክ ክኸውን ካኣሎ። ስለዚ ተንድዶ ክብል እንከሎ ተሕጦ ክኸውን ይኽእል እዩ፣ ተኣስሮ ክኸውን ይኽእል፣ ቀፅርካ ተፍርሰካ ክኸውን ይኽእል እዩ፣ ትምርዞ ክኸውን ይኽእል እዩ። ትቓል ብምሉእ ክንወስዶ ንኽእል ኢና። ኣብ መዝሙር ዳዊት ብዛዕባ ልሳን ከምዚ ኢሉ ተዛሪቡሎ እግዚኣብሔር ባርኽ፣ ብፍላይ ንልሳን እቲ ሓያል ስለምንታይ ብእከይ እትምክሓሉ ፀጋ ኣምላኽ ንሓዋር ይነብል እዩ ምስ በለ ንልሳን ኣንቲ መታለሊት ልሳን ኢሉ ተዛሪቡ ኣሎ።
እግዚአብሔር ሓደ መዓልቲ ካብቲ ካብ ኣዝወፅ ቃላት ክፈርዳ ምዃኑ ከዓ ኣብኡ ተዛሪቡሎ። ብዝያዳ ግን ኣብ ምሳሌ 13:2 እንተርእና ሰብ ብፍረ ኣፉ ሰናይ ይስሰ ኢሉ፣ ነፍስቶም ጠለምቲ ግና ግፍዕት ፀግ ምስ በለ ኣፉ ዝሕሉ ሂወቱ ይባልህ ከናፍርጋህ ዘብል ከዓ ጥፍኣት ይረኽቦ ኢሉ። ስለዚ ኣፍና ክንሕሉ ከም ዘለና ቃል ኣምላኽ ይነግረና። ምክንያቱ ሰብ ብፍረ ኣፉ እዩ ሰናይ ዝስሰ፣ ካብቲ ካብ ከናፍሮ ዝወፅእን ካብቲ ብእዝኑ ዝሰምዖ ነገራት ብምሉእ እቲ ቃል ንሂወቱ ኣዝዩ ገዛኢ ምዃኑ። ኣፍካ ምሕላው ሂወትካ ምብላህ እዩ፣ ከናፍርካ ጋህ ምባል ድማኒ ጥፍኣት ክረኽበካ ከም ዝኽእል እዩ ቃል ኣምላኽ ዝነግረና። ኣብ ቀዳማይ ጴጥሮስ ከምዚ ዝብል ኣሎ፣ ብፍላይ ኣብቲ ካብ 10-12 ዘሎ ዓይነቲ እግዚኣብሄር ናብ ጻድቃን እየን ዝርያ፣ ኣእዛኑ ናብ ጸሎተን እየን፣ ገጽ እግዚኣብሄር ግና ነቶም ገበርቲ እከይጻረሮም እዩ እሞ እቲ ሂወቱ ዝፈቱ ጽቡቓት መዓልታት ከዓ ክርኢ ዝደሊ፣ ሂወቱ ክባልህ ዝደሊ፣ ሂወቱ ክሕሉ ዝደሊ፣ ናብ ፍርዲ ከየምፃእ ዝደሊ ሰብ እንተ ደኣ ሃሊ ኮይኑ ንሱ ልሳኑ ካብ ክፉእ ከናፍሩ ከዓ ካብ ተንኮል ከይዛረብ ይኽልክል። ስለዚ ንልሳኑ ክጥንቀቐሉ ከም ዘለዎ ቃል ኣምላኽ ይነግረና። ዘመን ሓሊፉ ዘመን ትክያ ነገስታት ዝራእዮም ነገስታት ወዲፎም እቲ ዘገርም ሓደ ትራእዮ ዝኾን ጋ ኢየሱስ ንዘለዓለም ኣብቲ መዓል ኣብሎኒ ኣምላኽ ንስኻ ኣምላኽ ንስኻ ኣጽባሕ ሰብ ዓለም ኣምላኽ ንስኻ ኣምላኽ ንስኻ ኣምላኽ ንስኻ ካትንቲ ኻብ ቀደም ኣምላኽ ንስኻ ኣምላኽ ንስኻ። ስዒቡ ኸዓ እቲ ብተኸታታሊ ብሓውና ፓስተር ሙልጌታ ዝቐርብ ዘሎ ትምህርቲ መጽሓፍ ትንቢት ኣሞጽ መቐጸልቱ እንሆ። ኣለኾ ኩል ጊዜ ኣምላኽ ንስኻ ኣምላኽ ንስኻ እግዚኣብሔር ኣምላኽና ዝተመስገነ ይኹን። ኩልኹም ኣሕዋትና ሓትን ኣብ ርሑቕን ኣብ ቀረባን ዘለኹም፣ ኣብ ውሽጢ ዓዲ ካብ ዓዲ ወፃኢ ዘለኹም፣ ብጎይታ ናይ የሱስ ክርስቶስ ኣቐዲመ ሰላም ክብለኩም እደሊ። እዚ ዕድል እዚ ሬድዮ ሰላምና ስለዝሃቡና ንኣምላኽ ነመስግኖ። ኣብዝ ሓለፈ ኣሞፅ መን እዩ ተዛሪብዎ ወይ ከዓ መን እዩ ልኢኽዎ ካበይ ኮይኑ እዩ ተዛሪቡ ዝብል ክርኢና ነርና። ሎማዓንቲ ድማ መቐፅልታናቱ ክንርኢና። ስለዚ ድማ ኣሞፅ ኣብ ዘመኑ ዋላ ጓሳ ኮይኑ ኣብቲ ጉስነት ዝነበረሉ ቦታ እግዚኣብሔር ይፀዋዓዮ፣ ዋላ ካብቲ ኣባጊዕ ዝኽብክበሉ ዝነበረ በረኻ ጥቋ ዋላ ይፀዋዓዮ፣ እቲ ዝሰምዖ ዝነበረ ድምፂ ግና እግዚኣብሔር ካብ ማሕደሩ ይዛረቦ ከም ዘሎ ኣይክጥዕም። ጭዋ ዝኾነ ዘረባ ኣሞፅ ክዛረብ ከሎ እግዚኣብሔር ካብ ፅዮን ይዛረበኒሉ፣ እግዚኣብሔር ካብ ፅዮን ይጓዝም ኣሎ የረ ዝብል ይጓዝም ኣሎ። እንታይ ማለት እዩ? ብቁጣዓ ተላዓይልሎ እዩ ዘስም። ካብ ኢየሩሳሌም ድማ ድምፂ የስማዓሉ፣ ምክንያቱ ኢየሩሳሌም ከተማ ኣምላኽ ተባሂላ እትፅዋዕ እያ። እዛ ከተማ እዚኣ እግዚኣብሔር ኣምላኽ ማሕደሩ ዝገበረላ ኣብቲ ኸረን ኢየሩሳሌም ዘሎ ፅዮን ዝበሃል ቦታ ኣብኡ ዝተደኮነትሉ ማሕደር እግዚኣብሔር ስለ ዘሎ ኣሞፅ ክዛረብ ከሎ ካብ ገዛ ርእሰይ ኣይኮንኩን፣ ካብ ትምኒተይን ካብ ድሌተይን ኣይኮንኩን ዝዛረብ ዘለኹ ወይ ኩነታት ርእየ ኣይኮንኩን ዝዛረብ ዘለኹ፣ እግዚኣብሔር ካብ ፅዮን ይዛረበኒ ኣሉ። ካብ ፅዮን ይጓዝም ኣሉ። ሰምዖ ዘለኹ መልእኽትታት ነዘን ሃገራት ነዘን ሸሞንተ ሃገራት እዚኣተን ነዞም መራሕቲ ናይቲ ሃገራት ነቲ ህዝቢ ዝዛረቦ ዘለኹ ካብ ገዛ ርእሰያይ ኣዝዩ ዝገርም ጭዋ ዝኾነ መልእኽቲ ከም ዘለዎ ኣሞፅ ይዛረብ ኣሉ። ብዙሕ ግዜ ምንጪ መልእኽትና ካበይ ምዃኑ ክንፈልጦ እውን ኣዝዩ ኣገዳሲ እዩ። መን እዩ ዝዛረበና ዘሎ? እቲ መልእኽቲ ካብ መን ኢና ንቕበሎ ዘለና? ንፈልጥ ኢና መልእኽቲ ገሊኡ ካብ ገዛ ርእስኻ ዝመፅእ ኣሎ፣ ካብ ትምኒት ርእስኻ፣ ካብ ሓሳብካ ፈጢርካ ፍጥር ኣቢልካ ኩላትና ንፈልጠሎ። ሓደ ግዜ ኣከኣብ ናብ ሓንቲ ከተማ ክዋጋእ ከሎ ንኢሳፋጥ ንዓናይ ምሳይ ክብሎ ከሎ ንሱ ሓደ መሰረታዊ ነገር ሓቲትዎ ሕራይ ክኸይድ እየ ግን ነቢይ እግዚኣብሄር እንተልዎ ከድካ ሓተተ ኢልዎ ኣይክጠዕም። ኣብ ዓዲ ከዓ ነቢይ እግዚኣብሄር ንሱ ድማ ነቢያት በዓል ኣኪቡ ኣምፂኡ ኩሎም ነቢያት በዓል ካብ ገዛ ርእሶም ዝዛረቡ ነይሮም። ክድ ተዋጋእ ክትስዕር ኢኻ እግዚኣብሔር ኣሕሊፉ ክበካ እዩ እናበሉ ይዛረቡ ነይሩ። የሳፋጥ ግና ጭዋ ስለ ዝኾነ ንንጉስ ኣክኣብ ገለ ነቢ እግዚኣብሔር ዶ የለን እዚኦም ኩሎም ነቢያት በዓል እዮም፣ እሱ ድማ ሓደ ባሎ ምክያስ ሽሙ ግና ቀ ንሱ ንዓይ ፅቡቕ ኣይንበየለይ ንጉስ ከምኡ ይበል ንዑድ ኣምፃዮ ኢልዎ ንሱ ድማ ክመፅእ ከሎ
አቀዲሙ እግዚአብሔር ተዛሪቦ እትመልክተኛ ኸይዱ ተዛረቦ ኸሎ ግርም ይዝብለካ ንምክያስ ከምዚልዎ ምክያስ በጃ ኸይዶ ኩሎም ቶም ነቢያት ኣውዘለዉ ከም ሓደ ሰብኣይ ሓቢሮም ሓንቲ ድምፂ ዝዛረብሉ ኣጆኻ ይብሉለው ክትዕወት ይኻብሉለው እሞ በጃኻ ንስኻ ድማ ከምኦም ተዛረብ ኢልዎ ንሱ ድማ ህያው እግዚኣብሄር እዩ እግዚኣብሄር ዝበለኒየ ዝዛረብ ኣይክጥዕ እግዚኣብሄር ዝበለኒየ ዝዛረብ እሶም ስለ ዝበሉ ይኮነ ምስከነ ድማ ምክያስ እንታይ ኢሉካ እግዚኣብሄር ምስ በሎ ተላጊፅሉ መጀመርያ ወኺድ ክትዕወት ይኻብለካ ኣሎ ኢሉ ኣይትላገ ጸለይ ኢልዎ እቲ እግዚኣብሄር ዝበለካ ንገረኒ ምስ በሎ እግዚኣብሄር ዝበለኒ ዳ ከምዚ እዩ እናጸለኹ ከለኹ ንበይነይ ሰማያት ተኸፊቱ ርየዮ ሽዑ እግዚኣብሄር ከምዚ ኢሉኒ ኣባጊዕ እስራኤል ጓሳ ከምዘይብለና ኣባጊዕ ርእየ ጓሳ ከምዘይብለና ኣባጊዕ ርእየ እንታይ ማለት እዩ ኣይ ጓሲኒ ዘሎ ትምኒት ርእሱ እዩ ዝገብር ዘሎ ንእግዚኣብሄር ኣይሰምዕን እዩ ዘሎ ድምፂ ነቢያት እዩ ዝሰምዕ ዘሎ ሽዑ እቲ ንጉስ ነቲ ሳፋጥ ከምዚ ኢልዎ ብቀደሙ እዚ ሰብኣይ እዚ ፅቡቅ ኣይንበየለይ እንደ ይበልኩኻን ኢልዎ ሽዑ ንሱ ምክያስ ቀፂሉ ኢልዎ ናብ ኩናት ክትከይድ ኢኻ ኣብኡ ድማ ክትውጋእ ክትመውት ኢኻ ድማ ኢሉ ብድሕሪኡ ንሱ ናብ ኩናት ምስ ከደ ድማ እቶም ፀላእቶም ኩናት ተዓሚት ወርዊርዋ ናብዚ ዓለቱ ዓሊሉ ይሰዲድዎ እታ ኩናት ግና ነዚ ኩሉ ሰብ ሰጊራ ግና ንኣብ ክትወግኦ ክእልና ኢና ምክንያቱ ምክያስ ናይ ኣምላኽ ሰብ እዩ ሓቀኛ ዝኾነ ነቢ እዩ እግዚኣብሔር ተዛረቦ ዝዛረብ እዩ ካብ ገዛ ርእሱ ኣይ ስለዚ ኣብ ገሊዩ ሰብ ካብ ገዛ ርእሱ ይዛረብ እዩ ኣብ ገሊዩ ድማ ካብ ሰይጣን ካብ መናፍስቲ እቲ እኩዕ ዓለም ፀልማት ድማ ሰሚዖም ዝዛረቡ ድማ ኩሎም ጠንቆልቲ ኩሎም ኣስማተኛታት ኩሎም መውደቕቲ ዛዕጎል ኩሎም ናይ ሓሶት ነቢያት እግዚኣብሔር ዘይፀውዖም ዘበለ ኩሎም ወይ ካብ ገዛ ርእሶም ይዛረቡ ወይ ከዓ ካብቲ መንግስቲ ፀልማት ካብ ሰይጣን ሰሚዖም ድማ እንታይ ገብሩ ይዛረቡ ምስ መናፍስቲ ከይርከብ ዘለዎም ኣለው ዘገርም ነገር ክዛረቡ ዝኽእሉ ዘገርም ነገር ግን ካብ ኣምላኽ ኣይኮነን እቲ ሳልሳይ ግና እቲ ህያው ዝኾነ መልእኽቲ እቲ ካብ እግዚኣብሔር እቲ ሰማይን ምድርን ዝፈጠረ ካብ መንፈስ እግዚኣብሔር ኣምላኽ ሰሚዖም ዝዛረቡ ንያም እዞም ሰባት እዚኣቶም ሓቀኛታት እዮም ካበይ ከም ዝሰምዕዎ ዝዛረቡ ምንጪ መልእኽቶም ካበይ ምዃኑ ይፈልጡ ብኩሉ ነገር ድማ ሓቀኛ ዝኾነ መልእኽቲ ድማ ንህዝቢ ኣምላኽ የቕርብሉ ስለዚ ኣሞፅ ክዛረብ ከሎ እምበር እዚ ነገር እዩ ዝገልፅ ዘሎ ካብ ገዛ ርእሰይ ኣይኮነን ካብቲ ፀልማት መንግስቲ ዓለም እውን ኣይኮነን ግና ኸ ካብቲ ብርሃን እግዚኣብሔር መቕደሱ ሓሪሉ ዘሎ ቦታ ካብታ እግዚኣብሔር ኣምላኽ ኣቐሚጡሉ ዘሎ ቦታ ካወየ ምክንያቱ ፅዮን ተባሂሉ ክፅዋዕ ከሎ ኣብ ኢሳያስ ከምዚ ተባሂሉ ተፃሒፉሉ እንሆ ኣነ ነቶም እግዚኣብሔር ዝሃቡን ይደቅን ኣብ ከረን ፅዮን ዝነብር እግዚኣብሔር ጎይታ ሰራዊት ኣብ እስራኤል ንትምህርትን ንተኣምራትን ኮይንና ኣለና ኣብ ከረን እግዚኣብሔር ኣብቲ ፅዮን ኣምላኽ ኣብቲ እግዚኣብሔር ኣምላኽ ማሕደረይ ኢሉ ዝመረፀ ኣብኡ ኣነ ነቶም እግዚኣብሔር ዝሃቡንን ንተኣምራትን ንትምህርትን ኮይንና ኣለና ኣበይ ኣብቲ ህያው እግዚኣብሔር ዝርከበሉ ቦታ ገዛ ርእሱ ዝኾነ ትንቢት ኣለዎ ምስ ጎይታ ናይ የሱስ ክርስቶስ ዝተኣሳሰር መዝሙር ዳዊት 24:2 ክንሪኦ ከለና ነታ ካብ ጥንቲ ዝሓረኻያ ዓሌት ርስትኻ ክትከውን እተበጅኻያ ማሕበር ነታ ዘሓረኻያ ከረን ፅዮን ዝዘክር በቃ ከምዚ ይብል ኣሎ እንታይ እዩ ዝብል ዘሎ ንስኻ ሓሪኻያ ኢኻ እዛ ቦታ እዚኣ ንስኻ መሪፅካ ማሕደርካ ክትከውን ንስኻ እንታይ ጌርካ ያኻ ሓሪኻያ ኢኻ እዩ ዝብል ዘሎ ዳዊት እንደገና ኢሳያስ 24:23 ተዳሪናዮ እግዚኣብሔር ጎይታ ሰራዊት ኣብ ከረን ፅዮን ኣብ ኢየሩሳሌም ክነግስ ኣብ ቅድሚ ዓበይቲ ድማ ዝኸበረ እዩ ሞ ሽዑ ወርሒ ክትሓፍርያ ፀሓይ ድማ ክትሓንኻ ኢሉ እግዚኣብሔር ጎይታ ሰራዊት ኣብ ከረን ፅዮን ኣብ ኢየሩሳሌም ክነግስ እዚ ቦታ እዚ ካብ ጥንቲ ጀሚሩ እግዚኣብሔር ዝሓርዮ ዝመረፆ ቦታ ብሕጂ እውን እግዚኣብሔር ኣጀንዳ ዘለዎ ምዃኑ እዩ ኣብዚ እንታይ ዝገብር ዘሎ ኢሳያስ ኣብ ከረን ፅዮን ኣብ ኢየሩሳሌም ክነግስ ኩላትና ንፈልጦ ሓደ መዓልቲ ጎይታ ናይ የሱስ ክርስቶስ ከም ዝመፅእ ኩላትና ንፈልጥ ኢና መዝሙር ዳዊት 2:6 ድማ ዳዊት ክዛረብ ከሎ ኣብ ፅዮን ኣብ ቅዱስ ከረነይ ንጉሰይ ሸምኩ ኢሉ ኣሎ ኣብ ፅዮን ኣብ ቅዱስ ከረነይ እንታይ ማለት እዩ ቅዱስ ዝኾነ ከረን እግዚኣብሔር ዝቀደሶ ዝሓረየ ቦታ ማሕደሩ መጣን ክኸውን ኢሉ ዝመረፆ እዩ ስለዚ ብሓፈሻ ክንሪኦ ከለና እዚ ቦታ እዚ እግዚኣብሔር ዝመረፆን ዝሓረየ ቦታ ስለዚ ኣሞፅ ምንጪ መልእኽቱ ካበዩ ምስ እንብል ካብቲ እግዚኣብሔር ዘለዎ ካብ ማሕደሩ ኣይክጥዕ ካብቲ እግዚኣብሔር ዘለዎ እግዚኣብሔር ንነቢያቱ ዝዛረበሉ ታቦቱ ዘለዎ ክብሩ ዘለዎ ኩሎም ነቢያትን ናይ ኣምላኽ ሰባትን ኣብኡ ኣብ ቅድሚ እግዚኣብሔር ኣምላኽ ፍግሚ ኢሎም ዝሰግድሉ ቦታ ካብኡ እየ ዝዛረብ ዘሎ
ታይ ማለት ዩ ምንጭ መልእክተይ ካብ እግዚአብሔር ካብ ማሕደሩ ካብቲ እግዚአብሔር ኣምላኽ ዘሎ ኩሎም ዝተፀውዑ ዘበልዩ ድማ ከምኡ ገይሮም እዮም ዝገልፁ መን ከም ዝለኣኹ ምንጭ መልእኽቶም ካብ መን ምዃኑ እቶም ናይ ኣምላኽ ሰባት እግዚአብሔር እንተዳሊኽዎም ኮይኑ ናይ ብሓቂ እግዚአብሔር ወረግ ኣብ ገሊዩስ ናይ ጳውሎስ ይገርም መልእኽቲ ክዛረብ ከሎ እዚ ጎይታይ ልኒ እዚ ግና ኣነ እምበር ጎይታ ይኮነን ኢሉ ፍልይ ኣቢሉ ኣብ መፅሓፍ ቅዱስ ኣቐሚ ጭዋ ዝኾነ ሰብ በ ናይ ገዛ ርእሱ ምስ ኮነ እዚ ግና ኣነ እብል ኣለኹ እምበር እግዚኣብሔር ኣይኮነ። ስለዚ ኩሉ ግዜ ክንሓስቦ ዘለና ነቢያትና ካብ ምንታይ እዮም ዝዛረቡ ዘለዉ? ካብ ገዛ ርእሶም ድዮም ካብ ኣምላኽ? ናይ ብሓቂ ኸ ነረጋግፀሉ ካብ እግዚኣብሔር ምዃኑ ጥዑም ቃላት ስለ ዝተዛረቡ ኣይኮነን። ሓንሳ ሓንሳ እውን ዘደናግር ነገር ይዛረቡ እዮም። ንህይወት ሰብታይ ዝኸውን ሓቀኛ ዝመስል ኣብቲ ዓንቲ ወይ ዝዛረቦ ዝነበርኩ መልእኽቲ ኣብ ኣክዓብን ዮሳፋጥን ዝነበርሉ ዘመን ነታ ከተማ ክሕዝዋ ኢሎም ክኸዱ ከለው ምክያስ ምስ መፀ ሓደ ነቢይ መፂኡ ይገርመኒ፣ ዋላ ከመይ ገይሪ ፈጢርዎ ነዚ ሓሳብ እዚ ካበይ ኸ መፂሉ ይገርመካ እዩ። ኣብ ርእሱ ቀርኒ ሓፂን ሰሪሑ ኣብ ቅድሚት ነገስታት እናመፀ እናዘለለ ወንጉስ ክትዕወት ኢኻ በዚ ቀርኒ እዚ ጌርካ ድማ ትረኽ ክተብሎም ኢኻ ንፀላእትኻ እናበለ ድማ ክዘልል ጀሚር። ኣምላኽ እኮ ኣይበሎን ግን ትፈጠራ ርኣይዎ ትዝፈጥሮ ዘሎ ዝሰምዕ ዘሎ ሰብ ክኣመን ክእል ዶ? ከመይ ዘይኣምን እቲ ተጣቢብሉ ዘሎ ጥበብ እኮ ከይዱ ካብ ገዙ ቀርኒ ኣምፅኡ ኣብ ርእሱ ኣትዩ ኣብ ቅድሚቲ ህዝቢ ቀሪቡ ዝዛረቦ ዘሎ ዘረባ ኩሉ ሰብ ክርኢ ከሎ ከመይ ኣቓልቡኡ ዘይውሰን ከመይ ሓሳቡኡ ዘይውሰን እግዚኣብሔር ከምዚ ይብለኒሎ ንጉስ ከድካ ተዋጋእ ክትብል ትኽእል ኢኻ። ይከኣል እዩ ኣይከኣልን ኣይኮነን፣ ግን እንዛረበሉ ዘለና ዘረባ ግን እንታይ እዩ? ምንጭኻ ናይ ብሓቂ ካብ እግዚኣብሔር ድዩ? እግዚኣብሔር ድዩ ልኢኹካ ናይ ብሓቂ ዝብል እዩ እቲ ዝዓበየ ሕቶ ዘሎ። ስለዚ ኣብዚ ነገር እዚ ክነስተውዕለሉ ዘለና ነዚ ነቢ እዚ እግዚኣብሔር ኣይተዛረቦን። እግዚኣብሔር ዝተዛረቦ ንሚክያስ እዩ ነይሩ። ኣብ ብሕት ኢሉ እናፀለየ ከሎ ኣብ ቅድሚ እግዚኣብሔር ኣምላኽ ቀሪቡ እግዚኣብሔር እንታይ ትብል ኢሉ ኣብ ሕልፍኝ ቤቱ ከሎ እግዚኣብሔር ኣምላኽ ድማ ተዛሪቡ ሓደ ራእይ ኣርእይዎ ህዝቢ እስራኤል ዝጓስዮ ሲኑ መራሕቲ ዝግብኦም ማይገብሩ እዚኦም ዘለዉ ኢሉ ክዛረቦ ከሎ። ስለዚ ናብዛ ኩናት እዚኣ እንተዳ ከድካ ንጥፋኣትካ እያ እግዚኣብሔር ኣምላኽ ሕሊፉ ክበካ እዩ ኣብኣ ድማ ክትመውት ኢኻ ኢሉ ሓቀኛ ዝኾነ ትንቢት ክዛረብ ከሎ። ስለዚ ኣሞፅ ድማ ነዚ ነገር እዚ መታን ከረጋግፅ ኢሉ እንታይ ዝብል ዘሎ ካብ ገዛ ርእሰይ ኣይኮንኩን ዝዛረብ ዘሎ ኣንሳይቀሰብ ኣቲ ማዕዶ ኮይነ የሱስ ዝኸብረሉ ቦታ ኣቦይ ምድራሻይ ክቡራት ሰማዕትና ኣገልግሎት ድምፂ ሰላምና ኢኹም ክትከታተሉ ጸኒሕኩም። ብኢንተርነት ንእትከታተሉና ኣብ መርበብ ሓበሬታ www.salamna.org ትረኽቡና፣ ከምኡ ውን ብፌስቡክን ብዩቲዩብን ኣብ ቮይስ ኦፍ ሰላምና ትረኽቡና። ሕቶ ርእይቶ ወይ ከዓ ከተበርክትዎ እትደልዩ ሓበሬታ ምስዝህልወኩም ቮይስ ኦፍ ሰላምና @yahoo.com ኢልኩም ስደዱልና። ጽባሕ እቲ ጥዑም ዜና ዝብል ፕሮግራምና ክትከታተሉ ብኽብሪ ንዕድመኩም። ቅዱስ ኢኻ ቅዱስ ኢኻ ቅዱስ ኢኻ Good day.
ውዳሲ ሓበሬታ እዋና ክንሪኦ ከለና ካብ ኩሉ ግዜ ንላዕሊ ብጸሎት ገጽ ኣምላኽ ክንደልየሉ ዝግባአና እዩ። እቲ ድለይን እሞ ክርከበልኩም እየ ዝበለና ኣምላኽ ይጸባበየና እዩ ዘሎ። መድሓኒና ኣብታ ናይ ዜሮ ሰዓት ክስቀል ንጎልጎታ ክኸይድ ተደቢሩ ኣብ ዝጽልየሉ ዝነበረ ህሞት እቶም ደቂ መዛሙርቲ ብጓሂ ረዚዞም ደቂሶም ምስ ረኸቦምሲ ሓንቲ ሰዓት ዶ ክትነቕሑ ኣይከኣልኩምን? ኣብ ፈተና ከይተኣትውስ ንቕሑን ጸልዩን እዩ ዝበሎም። ልካ ዘይምጽላይን ኣብቲ ነቓዕደው ዘይምባልን ኣብ ፈተና እዩ ዘእትወካ። ሰብነነዌ ብሓቀኛን ስቡርን ቅጥቅጥን ልቢ ምስ ጸለዩስ ናይ ሞት ፍርዲ ኣዋጅ ናብ ብህይወት ንበሩ ዝብል ብስራት እዩ ዝተቐየረሎም። ኩነታትናን ኩነታት ቀርኒ ኣፍሪቃን ካብ ነፍሲ ወከፍና ስውር ኣይኮነን። መፍትሒ ኩሉ ከዓ እግዚኣብሄር በይኒ እዩ። ደጊም ካብ ድቃስናን ምንብዕዛዝናን ንበራበር እሞ ብዘይኣፈላላይ ዓሌትን ቋንቋን ጾታን ዕድመን ብሓደ ልቢ ናብቲ ኩሉ ከኣለ ኣምላኽ ንመሃለል። ሽዑ እታ ንምድሓን ሓጻር ዘይኮነት ኢዱ ደበኺኢላ ህይወትናን ኩነታትናን ክትቅይሮ እያ። ደጊም ግዜ ከይወሰድና ዋዕል ሕደር ከይበልና ከም በዓል ዳንኤልን ነህምያን ተከኣልና ጾም ወሲኽና ካብኡ ተረፈ መዓልታዊ ኩሉ ኣወንዝፋ ኣቢልና ኣብ ቅድሚኡ ኣወውሻ ጠና ብምእታው ብትሕትናን ብንዛዝየን ንሓንቲ ሰዓት ንንቃሕን ንጸልን። ጸሎት ሓይሊ ስለ ዘለዎ ብምሉእ ልብና ናብኡ ተመሊስና ብሕብረት ገጹ ምስ ንደሊ ብርግጽ እቲ ኣንጠልጢሉ ዘሎ መዓት ተቐንጢጡ መልሲ ጸሎትና ኣብ ሓጺር ግዜ ክንሓቁፍ ኢና እሞ ሃየ ንምንብርካኽ ንዳሎ። Good news, good news, behind Jesus.